ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ባሕቲ ጉንበት 2024 ዕለታዊ ዜና እንሆ። ፈለማ ኣርእስታቱ። ሬድዮ ኤረና፣ ናጻ ድምጺ ኤርትራውያን። ብሪጣንያ 6,000 ሓተትቲ ዑቕባ ክትጥርዝ እያ። ሕብረት ኤውሮጳ መስርሕ ቪዛ ኢትዮጵያውያን ከደናጉ ወሲኑ። ኣብ ክልል ኣምሓራ ብሰንኪ ግጭት 4.1 ሚልዮን ቆልዑ ትምህርቲ ኣቋሪጾም። ዕለታዊ ዜና። ብሪጣንያ ኣብዚ ሒዝናዮ ዘለና ዓመተ 2024 ኣስታት 6,000 ሓተትቲ ዑቕባ ናብ ሩዋንዳ ክትጥርዝ መደብ ከም ዘለዋ ሓደ ላዕለዋይ ሚኒስተር ናይታ ሃገር ትማሊ ሰሉስ 30 ሚያዝያ ገሊጹ። እዚ ኣሃዛት እዚ እቲ ካብ ኤውሮጳ ብንኣሽቱ ጀላቡ ዝመጹ ሓተትቲ ዑቕባ ናብ ሩዋንዳ ክጥረዙ ዝብል ብመንግስቲ እታ ሃገር ዝቐረበ እማመ ብባይቶ ተቐባልነት ድሕሪ ምርካቡ ሒደት መዓልታት ተኸቲሉ እዩ ናብ ህዝቢ ወጺኡ። ሩዋንዳ ኣብ ብሪጣንያ ዝርከቡ ኣስታት 5,700 ስደተኛታት ክትቅበል ከም ዝተሰማምዐት ቤት ጽሕፈት ውሽጣዊ ጉዳያት ብሪጣንያ ትማሊ ኣፍሊጡ። እቲ ቤት ጽሕፈት ብተወሳኺ እቶም ዝተረፉ 2,143 ድማ ቅድሚ ናብ ሩዋንዳ ምብራሮም ኣብ ቤት ማእሰርቲ ከም ዝጸንሑ ገሊጹ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ዓመት ኣብቲ ሽዑ ጸሓፊት ውሽጣዊ ጉዳያት ብሪጣንያ ዝነበረት ሱኤላ ብራቨርማን ናብ ሩዋንዳ ምብጻሕ ኣካይዳ ከም ዝነበረት ይዝከር። ንሳ ኣብቲ እዋን ነቶም ካብ ብሪጣንያ ዝጥረዙ ሓተትቲ ዑቕባ መንበሪ ክኾኑ ዝተባህሉ ኣባይቲ ምብጻሕ ኣካይዳ ነይራ። ብመሰረት ሓደ ዓለም ለኻዊ ኣውፋሪ ተመሲሉ ኣብ ሩዋንዳ ሕቡእ መጽናዕቲ ዝገበረ ኦፐን ዲሞክራሲ ዝተባህለ ማዕከን ዜና ግን፣ እቶም ኣባይቲ ኣብዚ ሕጂ እዋን ኣብ መሸጣ ከም ዝርከቡ፣ 70 ሚእታዊት ድማ ከም ዝተሸጡ ገሊጹ። ኣብ መንጎ ጥሪ 2022 ዝሓለፈ ዓመት ሰነን ናብ ዓባይ ብሪጣንያ ዝኣተዉ ስደተኛታት ሕቶ ዑቕብኦም ተቐባልነት ከም ዘይብሉ ተቖጺሩ ናብ ሩዋንዳ ክግዕዙ ከም ዝኽእሉ ቤት ጽሕፈት ውሽጣዊ ጉዳያት ወጻኢ ኣፍሊጡ። ኣብዚ ናይ 18 ኣዋርሕ ግዜ ልዕሊ 57,000 ሰባት ብንኣሽቱ ጀላቡ ከም ዝኣተዉ ወግዓዊ ስታትስቲክስ ይሕብር። ሕብረት ኤውሮጳ ትማሊ ሶኒ ኣብ ዘውጽኦ መግለጺ፣ ንኢትዮጵያውያን ዜጋታት ናብተን ኣባላት ሃገራት ናይቲ ሕብረት ክኣትዉ ዝወሃብ ቪዛ ደረት ክግበረሉ ምዃኑ ኣፍሊጡ። እቲ ሕብረት ብተወሳኺ ብዙሕነት ዘለዎ ቪዛ ምሃብ መግትኢ ክገብረሉ ምዃኑ፣ ከምኡ እውን ንዲፕሎማሰኛታት ይኹን ብኣገልግሎት ናብተን ሃገራት ዝንቀሳቐሱ ኢትዮጵያውያን ናይ ቪዛ ክፍሊት ከም ዘይለዓል ኣተሓሳሲቡ። ቪዛ ንምርካብ እውን ነዊሕ ግዜ ክወስድ ከም ዝኽእል፣ እቲ ቀደም 15 መዓልታት ዝነበረ መስርሕ ምውሃብ ቪዛ ክሳብ 45 መዓልታት ወይ ልዕሊኡ ክወስድ ከም ዝኽእል ገሊጹ። እቲ ሕብረት ነዚ ስጉምቲ ዝወሰደሉ ምኽንያት፣ ኢትዮጵያ ኣብ ኤውሮጳ ዝርከቡ ሕጋዊ መንበሪ ፍቓድ ዘይብሎም ዜጋታታ ናብ ሃገራ ንምምላሶም ምትሕብባር ኣይትገብርን እያ ብዝብል እዩ። ሕብረት ኤውሮጳ እዚ እገዳታት መዓስ ከም ዝለዓል ኣይገለጸን። ኣብ ዝሓለፈ ዓመት ኣስታት 380,000 ኢትዮጵያውያን ብዘይሕጋዊ መንገዲ ናብ ሃገራት ኤውሮጳ ኣትዮም። ኣብ ክልል ኣምሓራ ልዕሊ 4.1 ሚልዮን ቆልዑ ብሰንኪ ቀጻሊ ግጭትን ደርቅን ካልኦት ረቋሒታትን ካብ ትምህርቲ ኣቋሪጾም ከም ዘለዉ ቤት ጽሕፈት ምውሃድ ሰብኣዊ ጉዳያት ሕቡራት ሃገራት ኣፍሊጡ። እዚ ኣሃዝ እዚ ኣብዚ ሒዝናዮ ዘለና ዓመተ ትምህርቲ ካብ ጠቕላላ ቁጽሪ ተምሃሮ እቲ ዞባ ኣስታት 35 ሚእታዊት ዝውክል ምዃኑ ኣስሚሩሉ። ብመሰረት እቲ ሓበሬታ፣ ብሰንኪ ቀጻሊ ግጭታት ኣብ ሰሜን ኢትዮጵያ ኣስታት 4,178 ኣብያተ ትምህርቲ ክዕጸዋ ከም ዘገደደን፣ እዚ ድማ ኣስታት 41 ሚእታዊት ካብ ጠቕላላ ኣብያተ ትምህርቲ እቲ ዞባ እዩ። ዩኖቻ ብተወሳኺ ኣብ ገለ ወረዳታት ብሰንኪ ሕጽረት ናውቲ ትምህርቲ ኣብያተ ትምህርቲ ከም ዝተዓጽዋ ሓቢሩ። ብተወሳኺ ኣብቲ ዞባ ኣስታት 1.7 ሚልዮን ህጻናት መምሃሪ ናውቲ ዘይብሎም ክኾኑ እንከለዉ፣ ልዕሊ 56,000 መማህራንን ሰራሕተኛታት ትካላት ትምህርትን ድማ ስነ ኣእምሮኣውን ማሕበራውን ድጋፋት ከም ዘድልዮም ገሊጹ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።